كعللكم دمصي مخنياتو سلازنافقكم كغرمكم انا علل اندمصي نافقكم انت كبراتن فتواتن تخاتلتي شدن رياكتس 1 أنا بوجني እግዚአብሔር ይመስገን ሰላም አለሁ ንስኹም ከመይ ኣለኹም ይሄን ይመስገን ናብና ደሞ አንተ ቪዲዮ ሒዘኩም ክሰግር ሓዘኒ ናብና ደሞ አንተ ቪዲዮ ብዙሓት ምቅር ዝበሉ ዕላላት ማለት እዩ አፍናጦ የቢልና ንሰምዖም እዝና ኩር የቢልና ንዳምጾም ዕላላት ኣለውና እዮም ኣነ ተኸም ተዛረባይ ንስኹም ከም ሰማዕቲ ናብትናይ ቀዳመይ ዕላል ክንሰግሪና ካብ ጌታቸው ረዳን ጻድቃንን ካብ አወልን መን ትመርጽ ወይ ካ መን ይሕሸካ መን ይቀርበካ ተባሂሉ ዝተሓተተ ሓደ ሓውናስ ዝገርም መልስ መልሶሎሞ ክትሰምዑ ኢኹም ሃፍቱ ኪሮስ ጻድቃን ረዳእ ሓለፎም ዶ ይቀርቡኻስ አወል ስዒድ ንሶም ይቀርቡኒ ይብለካለሁ ሕጂ ሓሶት እዩ ኣብዚ መሰረታዊ ሓሶት ኣብ ኤርትራ ዘለው ተጋሩ ዓዶም ክምለሱ ደልዮምስ ብብጫታ ሴራ ብፍላይ ካ ብብጫታ ሴራ ዝነብሩ ዘለው ዓዶም ክምለሱ ደልዮም ኣብኡ ዝርከብ ኤምባሲ ኢትዮጵያ ገንዘቦም በሊዕዎም ይብለና ስታሊን ወሕናውን ተገሪምና ኣለና ንብርክዝ ዝበሉ ዓመታት ኣብ ኤርትራ ዝነብሩ ተጋሩ ኣሎ እዞም ትርእዎም ዘለኹም ብዙሓት ስግረዶብ ዝፍጽሙ ሰባት ኣለዉ ኣብቲ ስግረዶብ ምፍጻም ወይ ከዓ ምስጋር ካብቶም ዝስምስሩ ወይ ከዓ ውሽጥሲ ተሓተት ዝኾኑስ በዓሉ ፉ ያለው እዮም ዝብል ሓደ ሰብኣይ መጽየሉ መሓቀዲ ሓሶት ክትሰምዑ ኢኹም እዚ ናይ ገበን ምትእኽኻባት እዩ ናይ ሁማን ትራፊክን ምትእኽኻባት ይብለካለሁ ክንቃለስ ኣይንኽእልን ዘለና ከይንቃለስ ዝገብርና ዘሎ ከዓ ውድብ እዩ ብሹምናን ብገለገለ እንዳፈራርሐ ሹምና እንዳበከለ ስለዚ ሹምና ይበከለና ኣሎ ዝብል ውድብ ናጽነት እውን ኣብ ናይ ሎማዓንቲ ቪድዮና ሒዝና መጽኢና ኣለና አፍተሮል ፖለቲካል ኢኮኖሚና ኣብ ቀይሕ ባህር እንድሕር ገይርና ይቃወመ ናይ ቲፒኤልኤፍ ስትራቴጂ ድማ ነጽረ ይፈልጠ ወይ ደግፍ ዶክተር ደብረጽዮን ገብረ ሚካኤል መወዳእታ ነቲ ዝግበር ዘሎ ጽምዶ አፍሉጦ ሂቦሎ ብፍላይ ከዓ ነቲ ኣብ ከባብታት ክልቲኡ ጎረባብቲ ሃገራት ዝርከቡ ህዝብታት ብፍላይ ከዓ ጎረባብቲ ኤርትራውያን ተጋሩን ዝገብርዎ ዘሎ ርክብ ማዕቢሉ ቅጽል ከም ዝግባእ ሓቢሩሎ ሰላም ብፍላይ ተቆዘሩ ህዝብታት ንህዝብ ርክባት ሁሉን አፈልጦ ጽሉ ዝመጽስ ይኮን ሰላምና እንደልሽ ከዘራዋት ኮን ይብላ ስተወሰና ቦታታት ኣለዋ ዝተረፋ ይባሃል እዚኦም ኩሎም ኣብቲ ናይ ሎም ዓንቲ ቪድዮ ክንሪኦም ኢና ንኸውን ንስኻትኩም ሳይን ተጸኒሕኩም ነዚ ቻናል እዚ ሓደሽቲ እንድሕር ዳ ኮይንኩም ሳብስክራይብ ላይክ ካሜራን ሼር ብምግባር ናብ ካልኦት ሰባት ከተባጽሑን ነባራት እንትኮይንኩም ድማ ሃናጽ ዘበለ ርእይቶ ጽሕፉን ይምሕጸነኩም ናብ ናይ ቀዳማይ ርእይቶ ክንሰግር እሺ መንበር ያሬድ ላይክ ገርሌለ እዚ ቪድዮ የቀነለይ ይለልኹ ማለት እዩ መንበር ያሬድ the joke vibes welcome back ይልሎ thank you much indeed ዮናስ ሶሎሞን አረጋይ ሓምሓም ይልወሎ ማለት እዩ ወረና ኢሎም አንተ ሰሚዕ ሓስ መይስከ ሓምሓም ክትብል ያለው አንተ ዝገደደ ሃገር መሐሪ ዩ ሰይድ ዌል ሽደነይ ኢሉ ላይክ ገይርወሎ ነዚ ቪድዮ ማለት እዩ ሜሪ በሪሁ ላይክ ገይራተላ ወድ ሰንዓፈ ላይክ ገይርወሎ ሕጂውን ተመሳሳሊ ጸጋ ማረ ላይክ ገይራላ KLM 9872 ኡፍ ኢሉ ጨኒቆ ለመስለኒ ንኹልኹም ወሃብ ትርኢቶ ማለት እዩ ባርክ ፋርም ላይፍ ዝብል ሓሰውቲ ዝብል ዘረባ ገሊጽሎ ትርሓስ ብርሃነ ስልጠና ሓሳብ ካቀየርካ ካብ ምዝራብ እስኻ እናበልካዩ ክክክክብለሎ ማለት እዩ እሺ ወድ ሰንዓፈ ካብ ሽኻል ሓቂ ፈተኽ ከይትብል ኣጆኻ ኢልነሎ ማለት እዩ ካብ ሽኻል ሓቂ ፈተኽ ከይትብል ኢልነሎ ይቀኒለ ወድ ሰንዓፈ ሜሪ በሪሁን ላይክ ገይራቶላ ሁሎም ላይክ ገይሮም ኣለዎ ማለት እዩ ክቡራትን ፍትዋትን ሓዋት ንርእይቶታትኩም ብጣዕሚ እየ ዘመስግን ናብ ናይ ሎማዓንቲ ቪድዮ ከዓ ተታሒዝና ክንሰግሪና ማለት እዩ let's go ሞ ናብታ ቀዳመይቲ ቪድዮና ክንሰግሪና ናብታ ቀዳመይቲ ቪድዮና ናይ አማኑኤል አሰና ድምጺ ኮፍ አቢልዋሎ እዚ ሙዛ ቲቪ ዝበሃል ሓውናሲ ቡኢና ክንስሕቅ ንሕናውን ማለት እዩ ክንበልና ምሳአቶም ኮይና ዋታ ገዲስና ንጫናና ወድነይ ዳስሐቅና እንዳተቀለድና እንዳተጻወትና ኢና ሓሳብና ክንገልጽ ደሊና ዘለና እስኪ ናብ ሙዛ ቲቪ ሒዘኩም ክሰግሪ ሙዛ ጽዋና ወሐበሬታ ጾምዶ ሓደ ክልተና በለ መበል 13 በጽሑ ዘሎ ጾምዶ እሺ ህዝብታት ትግራይን ኤርትራን ኮንዶሆን መንቋሕቋሕታ ሰላም ይርከበሉ እና በለ ሃረር እኳ አንተ በለ ብርሃነ ገብረ ገርግሽ ልፍዓተይን አወል ስዒድን ዝተባሃሉ ክልተ ጎራሓት ሓሙኽሽቱ ስንቆም ኮደብደብ ዝብልሉ ኮይኑ ምትራፉ ንሓያሎ ሰባት አጉሂዩ ከም ዘሎ ምንጭታት ካብ ኣስመራ ሓቢሮም ኣብ ዘቕንያት
ተጸማዲ ብርሃነ ገብረ ገርግሽ ልፍዓተይ ንዋና ደደቢት ሚድያ ዝኾነ ዶክተር ሃይለ ረፋይነ መልሰይ መልስኻ ይተሃላለ ከሎ ዝነበረሉ ህሞት ኣነ ስጋብ 800 ሚልዮን ብር ዝኸውን ጥረ ገንዘብ ኣብ ባንክ ሕሳበይ ኣለኒ ምባሉ ስዒቡ ተጸማዲ ኣወል ስዒድ ኣነ ባንክ ሕሳበይ ካብ ዳያስፖራ ኤርትራውያን ሰላእከለይ 167,000 ነቕፋ ጥራይ እየን ዘለዋኒ ልፍዓ ንሳተን እውን ብዙሓት እየን እቲ ፕሬዚዳንት ተማቐለን ንኸይብለን ፈሪሕ ኣለኹ ደይሎ ወሲኽላ ማለት እዩ ኮፍ ኣቢልዋ እዚ ከመይ ዝኣመሰለ እንታይ እዩ ጉዳም ዝኾነ ፍጥረት እዩ እዚ ብጣዕሚ እዩ ኣነ ዘድንቆ ማለት እዩ ብጣዕሚ ኬፍ ኣለካ ክቡርን ፍትውን ሓው ሓሳብካ ብጣዕሚ ደስ በሃሊ እቲ ኢምፕሬሽንካ ደስ በሃሊ 800 ሚልዮን ብር ሒዙ ምሳይ ክጽመድ ቅንእ ፈጢሩለይ ኣሎ ጽምዶ እንተኾይና ጽምዶ ትምሰል ንዓይ እውን ህብቱምን ከም ዝበለ ዝሓበሩ ምንጭታትና ሓራይ ምዕባለታት ጽምዶ ጻንሒት ምስ ተጋዳላይ ኣረጋይ ገብረ ክርስቶስ ዝብል እዩ ኣብዚ እውን ምዕባለታት ጽምዶ ኢሎም እዮም ሒዞሞ መፅኦም ዘለዉ እዞም ሚድያ እዚኦም ሕጂ ኣነ እኳ ስኢለ ሓቂ ክነግረኩም ማለት እዩ ስልቺ ይብለካ እዩ ሓደ ግዜ ነዚኣቶም ክትሰምዕ እንተለኻ ታዮም ዘውጉዕ ዘለዉ ደጋጊሞም ሓደ ወጮ ተገልበጥካዮ ወጮ ዝብሉ ምስራ ወለድናሲ እንታይ እዩ ሓድሽ ነገር ክመጽእ ወይ ትጽምዶ በርቲዑ ይበርትዕሞ ኣፋፍነቶም ጽዩ መድረኽ ለውጥ ኮይኑ ንኹሉ ማሕበረሰብ ቀይሩ እቲ ዝበሃልን እቲ ክበሃል ዝግብኦን ኣተሓሳስባ ናይ ወዲ ሰብ ሸብ ገይሩ ናብ ሓድሽ ምዕራፍ የሰጋገሮ ኣይገዲፎም ኣይገደፍዎም ካልኦት ሰባት ኣብ ሰስርሑ መብሰሶቶም ኣይወዓሉ ኣይፍለጥን ዝሮ እንታይ ይኽብለኩም እቲ ዝበሃል ዘሎስ ይበሃል ስለ ዘሎ ትሰምዕዎ ስለ ዘለኹም ትርእይዎ እንዲኹም ዘለኹም بحاطيرو جن صمدو كمزي أي خوينا عملتي كمزة تريقوا زلهم يا خوينا مو نايز حاونا نشت اللي لبي نرأيها هافتو كيروت عاد كان رداء حلفهم دو قرو خاص أول سعيد نسوق قروني ولا كله مسوم كوفيلكا تمايت كابسلام زي خامس أول زفتح خايس تاع سائز لك الله حضره نعم قتال ممتازي نايت حد ناس كشرشروي أنا كم زي قاتات وسيلكا كم تجار وسيلكا أبحث حاجة كم ننبر حبيرنا 5000 حبيرنا بزح السيات كبذا لنا هزفتات نكاو أول صار كان يقربين أول قرويت كوينو هزب تقرأي تبوء تتبني له صار كان علي السلزخانة ناي أنكبر أجندة حيجو هزب تقرأي قرينو أفتحتي إثيوبيا تبال سمع خيها أفتحتي إثيوبيا قرينو هزب تقرأي بب زمان جنوسايد كفوس أمور هزب تقرأي كحلق تجبر تخوينو نكاب صار كان أول يقربين حجي حاسوت يو عبد مسارتها حاسوت مسارتها فاندامنتال حاسوت شرا نبريت حاز انت حيز كاي تسددي لهم مجمرت انا اذا حاسوت منجان مبغسي اني خنغركم صادقان بزعبا كله زخر زلو معبالتات بزعبا صمدو خوني خير بزعبا خالوت زرباتات حجي تزاريبو معزه حجي زوم كمزي بعل زي بعل ود بيتودو خالوتهم جلز بحر بعل يتاچو ورد يخون خالوتهم نزياتهم مصرف جمرو معزه يوم غنا دورون تينقو انتلو مالتيو غنا صمدو سلامه يتجمره غلا يتجمره شعما عندهم افافونو تينورو غلا ينورو سويلو بعين عمته ام زخدو يرم حجكو تغرده كم ممارصي اول سعيد علنا يلوم كون يخول يوم شعقن ولا ممارص ينبر بزي قدس نمنتاي كبزي ممارص رحيلنا زي نترف لهم يخري سلازنورو شعو اي يزاربون ديرم بزعات غداي حجي تحاسوت تمنچو زيو تسبعي حسابو غليصو حسابو زغلص ادمات مال خلته معلت قدم حدا معلت غلغله حسابو غليصو زلو بافافونو حساب ترينايو حساب زي اتمثل نيرا سلازي حاسوت كم حق امسيلكا مزراب ويك ان حاسوت سي حق اويت اجندا امسيلكا مقرب لمود سلازخونه ايو اتخلايكا كما حبيرهم استقالسو حدا اسيت زلن حزبታት ገለገለ ማለት እዩ من يوم حبيرهم كقالسون زي كقالسون كنيرهم سربا اورو من ኮይኖም انا عجب طعم يزغرم زلهم ማለት انا سي عدغراتن شرن يوم زخونو زلو عدوان اخصم يوم زخونو زلو مقالن رايا عندهم زخونو زلو من يوم حبيرهم زي تقالس نيرهم كم حبيرنا استقالسنا خلت حجرات بكلت حجرات زلو ወይ كلت استفلاليو ሲኢሎም በቃ መራኸብ ተአልቦ ዝኾኑ ሞደ ሓራይ ከ በቃል ስጥራሕ አስተራኸቡ ናይ ሓባር ረብሓ ዘለዎም ብሄራት ኮተ ዝኾኑ ጽቡቕ ነይሩ ካብ ሓንቲ ቦታ ወፂኡ ኮኹም ዝብዘል ካብ ሓንቲ ቦታ ወፂኦም ከም ሓቢርና ዝተቃለስና እሴታት ዘለውና ህዝብታት ገለገለ ሶይልካ ሸላዕ በጣዕ ዝኾነ ዘረባ ሒስካ መፂኻ ብዙ መፂኻ ታይ ዝበሃል ኣይትዛረብ ኢኻ ብስሩ ኣነ ሕጂ ናብኢና ንኸለት ተወድኒ أول ولا جنايس يفصمن ولا ولا عمصني نو بزلو متحسسبا بزلو علامه بزلو نتግራይ ህዝቢ ጽቡቕ አተሐሳስባ بزلوم ፖለቲካው አቋም ኖ አወል ሲዒለው ዚ አው ጎረቤት ዘሎ
مايك هامر ونس لك الله صبق اجد حيو بحرمت خوينو تقبلوا حرايشي بقى اول صبق حسابي زلون حزب تግራይ صبق تحساسبا صبق رديت صبق ملكتا يزلو يبلنا له ودفيتو يخونلو يملألنا تصبق حساب حج دمو صبق حساب الله يايبلو نابلكم مالتيو كشراشر خوينت حسابات الله وندي خايلكا يملألنا ودني بتعم صبق حسابي ابيرترا زلو تغارو عدمكم له زغاطمم زلو صغميلنا حجي بጫታ ሴራ ተዋሂቦም ዝነብሩ ሰባት የለውን ወይ ካ ብጫታ ሴራ ተዋሂቦም አቡ ዜጋታት ኮይኖም ዘይቀጸሉ ግን ደማነት ዓዲ ኮንትሪቢዩሽን ዝገብሩ ህዝብታት ሞሊኦም እዮም ዘለው ኣብ ኤርትራ ተጋሩ ድሓር ንዓዶም ክምለሱስ ኣብ ኤርትራ ዘሎ ኣምባሳደር ናይ ኢትዮጵያ ኤምባሲ እዩ ዝኽልክሎም ዘሎ ይዝብለና ዘሎ ወይ ካ ቅርሾም በሊዕዎ እምበርከም ስርቲ ኤምባሲ ለዲ ኣነ ኮ ኤምባሲ ወዲ ኤምባሲታት ዝነበራ ይመስለኒ ርስክ በልቀጽ ነብሩ ተጋሩ እዩ ከም ዘልዕልኩ ብጫ ካርድ ዝባህ ብጫ ወረቀት ዝባሃል ሒዞም ንብርክስ ወሉ ዓመታት ኣብ ኤርትራ ዝነብሩ ተጋሩ ኣሎ ተደልዮም ናብ ኢትዮጵያ ብቀይሕ መስቀል ዶ ብኤምባሲቶ ገለታት ክምለሱ ይኽእሉ እዮም እቲ ፕሮሰስ ብዙሕ እዩ ኣነ ብፍላይ ኣብ ኣስመራ በጽሕ ምስ መጻኹ ዝተፈላለዩ ሰባት እውን ተጋሩ ረኺበ ነይረ دحر عاوزين مستملسكو أبدأ جزنا ورسواتون كونتاكت جورنا حبرتها دخون اللو خمسي جورنا اللو يلنا قاو زي سمعنا زين فل تاريخنا جيرامنا بسور سمعنا فلت من قصير راح يفوت أريز بالحطة مسئلة أو إمباسي جنزب تيقوم وم تولي عمدما إمباسي دساواز أو اسمرا زلو جنزب يقبل نعد خا إثيوبيا وين كان عد خا تصير بروسس جيرو كذا عمزة نيتورك اسمرا خونه تجنزب يقبلك أدساوي يقبلك كودم ما يولعو نامنا تهز لما أنتي سدد اللي استوى العين أفتي إمباسي زلو قد من قصير تراون هاجروا دهن إرتراون خفتوه قطعة ومنتان حبريتا خنون اسكي حبريتا صحابنا بسرقن ندحردا اي تحسطو كويو نتوقعكم كل حسوس نابلكم اللي انا حجينو عليه ولا بوزي نغركم لي بوزي اتويس بقى خالي يخوننالو رغصني انساتكم يتحاوسكم كم زلو سلام يوم دنبرو زلو ولا نصامر زلناون او مالت كروس كانتري ولا تنقسقسنا سريحنا نخنبري مثلا تيتغاغي حق ايدو ግን እዞም ሰባት እዚኣቶም እሲ ብዙሓት ሕቶታት እዮም ዝመጽሉ ዘለዉ በቃ ብክንደ ይሰብ ዝነግድ ዘሎ ሓደ ኣብ ኤምባሲ ኮፊሉ ንዓድኻ ክሰደካ ይነግድ ሓደ ኣብ ስግሮ ዶብ ኮይኑ ተጠው ኢሉ ይነግድ ሓደ ወርቂ ይነግድ ሓደ ተጋደልቲ ተቃሊሶም ዘምጽኡ ሓጺን ሸይጡ ይነግድ ሕጂ ብክንደ ይኹም ክትነግዱ ኣብቲ ህዝብ እዚ ብክንደ ዕድላት መወዳእቱ I don't know ፈጣሪ ስለ ዝሓዘ ኣምበር ገነት ሲኦል ብዝብሉን ንግዲ ተዝህሉ ነይሩ ምናልባትስ بخفلي تزخد نيرس مكراينا هنركب نيرنا مالتي سكوا دحان نعخاتكم VIP تحزلكم صبون يرت بفلاي تبعل سيول نجنت مسرو حزين انا حق بزحيو سادو الي حدادي الوزل اسكي حجيزيش انتاي زوقع زلو انتايو تعاطينو موصي بسرون انتاي طحي انتاي سوتي تزمصي خصاكم دوزي زهدل زول اندعي حالك منستنا خنا يقول كم بقى كل شيء وتصبقوا وشكو كل معناته الرأي ولا لا تسب تزعل سبس لا تحسب بدعبي تحسب سلازي اي دخلنا اي كدك مننا راح مجرشا تبلزتن معبلتن ايرترا سئلك غربا تخستاجيركا قال لي يكون تحرى في مايتريزم كوينا في كرتد بالله اخكم كسفايو على الحجي اعرف زم كأنه مصون هانت عالم كفلت أدلله وابستير قد فتينا تاكو يعني يترى بدخل خفتك ما كفتينا انت يتمستير كساب حجي زي فلوت والله وربابتنا هنا هذا لعلت عالم تقول يترى سوينا هنسمعنا امبرت كومباريزن نايت اديتينغ ريهم نساتهم زولو كالي بزعبا خالي عدون يزارو خيلو تسكحيهم بزعبا تግራይ بزعبا ኤርትራ بزعبا ኢትዮጵያ ደኺም زارو ዘሎ ትብሉ ትወሊኹም هو بزعبا تناي ጎደቦታትና ተንሕና ንፈልጥ ሓቂዮም ያዛረቡ ዘለዉ ታይዳ ኣብ ከብዲ ጽጉብ የለን ጥሙይ ዝበሃል ምስላ ወለድና ትፈልጥዎ እዚ ከም ትዝክርዎ ረግጸኛ ኣብ ከብዲ ጽጉብ ዝኾነ ይኹን ጥሙይ ዝበሃል ነገር የለን ጉዳዮም ካይኮነን ጥመጽገብ ብዘየገድስ ንሳቶም ጸጊዮም ስለ ዘሎ ይዛረበሉ ታብ ትሕቲ ዘላ ዶረዩ ንሳ እንደውም ከም ሳምፕል ከም ኤግዛምፕል ተወሲዳ ገለ ዝተራእየት ስለ ዝኾነት እምበር ካብዚ ዝገደደ ካብታ ኣዴና ሕጂ ዝረኣናያ ዝገደደ ሲቕንዴ ነገር ይዘሉ ሶ እቲ ሓሶትን እቲ ምጉሓልን ማለት እዩ ጉሒልካ ትዛረቦ ተወልዑ እንጀራን በሙሉ ዋጋ ዘለዎ ነገር ኣይኮነን ሓቂ ተተዛሪብና ምንም ዝኾነ ነገር የለን ባይዘወይ حق بعلاسي حارات وصيا نغزي اوالان اشلي درق تغبرت كامو مسبات تبعست كاد حرايغن حرنت
حق حرنت كتبكم يا سلازبله ناصنت تبكا ነገር ያሞ አይንሐሱ ስሩን ሕሱት ለና ስታይና ንኸውን ዘለና እስከብዚ አውን ሓደ ብጣዕሚ አምሪሪ ይዛረብ ዘሎ ክንሰምዒና እዚ ናይ ገበን ምትእኽኻባት እዩ ናይ ሁማን ትራፊክን ምትእኽኻባት ይብለካሉ ዋላ ዝሓኽሉ ድምዩ ኣብቲ ድላላ ዝዋፈር ይብለካሉ ክነቃህሎ መልሰይ ኤርትራ ዓቂራቶ ዘላ መንግስቲ ኤርትራ ሒዝዎ ዘሎ ምስጢር አይኑራ ይብለካሉ ብመንገደይ ኣብ ውሽጦም ዝነበርኩ ሰብ ታታ እንዳበልኩ ክሳብ ሕጂ ዝሪኦም ዝዕዘቦም ዘለኹ ሰብ ይነገር ዋላ ብግልጽ ክደግመልካ ዋላ እታ ሓኽሉ ድሙ ኣብዚ ድላላ ይብለካሉ እቲ መንእሰይ ክሳብ ክንደይ ክልብም ተባሂሉ ሳልስት ንቐኒ ሶምን ንቐኒ ይኽድ ዝምድናታቱ ምዝናይ ምዕራብ ሃገራት ልክ ከምዚ ናይ ኣሜሪካ ዝኸይድ ዘሎ ኩነታት ምስ ናይ ኤውሮጳ ሞ ይኽድ መንግስቲ ኤርትራ ተተሓኒቃ ብኢንተርፖል ይዓድር ኣጥቁላ ብለካሉ ነፍሲ ወከፎም ኩሉ ስንድ ይብለካሉ እቲ መንእሰይ ክወፅእ ኣሎ ካብ ሕጂ እንድሓር ሓራይ እቲ መንእሰይሲ ክነቅሓለዎ ኩላት ሓኒቃ ያኽትኣቱ ብኢንተርፖል ጌራ እዩ ዝብለና ዘሎ ምናልባት ዝብለና ተሓውና እውን ብዙሓት ኣብቲ ጉዳይ ተዋፊሮም እዮም ዘለው ሓኽሊ ድሙ ዝብሎ ዘሎ ንውፍ እዩ ዋላ ንውፍ እዩ ጠቕሊሉ ኣብ ልለላ ናይ ሂውማን ተዋፊሮሎ እዩ ዝብል ዘሎ እዚ ብዓለም ለኸ ኣዝዩ ብጣዕሚ ሓደገኛ ዝኾነ ገበን ስለ ዝኾነ ምናልባት ሰሚዕዎ ኣብቲ ቦታ ንሱ ትዝየልዩ ኣነ ይጥቆም ኣይኮንኩን ዘለኹ ግን ክኸሶ ከም ዝኽእል ርግፀኛ እየ ምክንያቱ ሓደገኛ እዩ ካብኡ ድማ ካብዚ ዩኒቨርሳል ሂውማን ራይት ቫዮሌሽን ምጥሓስ ግህሰት ሰብኣዊ መሰላት እሞ ብዓለም ለኸ ካብ ዝኽበሩ ሰብኣዊ መሰላት ሓደ ሂውማን ትራፊኪንግ እዩ ዌርኤቨር ይጎ ዩ ካናት ሊቭ ዜር ኣብ ደስ ዝበለካ ቦታ ከይድካ ክትነብረሉ ዘይትኽእል ጉዳይ እንታልዩ ማለት እዩ ጀስት ሂውማን ትራፊኪንግ ወይ ከዓ ሕጋዊ ዘይኮነ መሸጣ ሰባት ወይ ከዓ ዝውውር ሰባት ከምኡውን ዕፃትን ካልኦት ጉዳያትን እዩ ስለዚህ እዚ ጉዳይ እዚ ሱቕ ኢልካ ዝረአ ኣይኮነን ሓደ ግዜ ነፀልሚና ኢልካ ትዛረቦ ቃላት ምናልባት ከምዚ ሲምፕል as you are talking ማለት እዩ ሲ ከም ብቐሊሉ ሲ ቀለለ ቢልካ ትሪኦ ዘለኻ ክመስለካ ይኽእል እዩ but not like that ናይ ተጋሩ ሃገር ብምግባር እሺ ፖለቲካል ኢኮኖሚና ብትክክል እንድሕር ኣቢልናዮ which means ኢኮኖሚና ባህሊ ፖለቲካና ምክንያቱም ምልኣት ብሄር እዩ ዝፈጥረና after all ፖለቲካል ኢኮኖሚና ኣብ ቀይሕ ባህር እንድሕር ጌርና ፖለቲካዊ ነፃነት ኣብ ናይ ኢኮኖሚ ነፃነት ስለዝድረኽ ኢኮኖሚ ነፃነት ንረክብለና ማለት እዩ ሓራይሲ ሕጂ ከምዚ ቀደም ሰዓቢ ገይርዎ ብትክክል ግን ከም ሓደ መንእሰይ እንዳተለማመደ ዝርከብ ዓርሱ ዘላማምድ ዘሎ ትክክለኛ ዘራርባ ይዛረብ ዘሎ ጎበዝ እዩ መኸመይ ትሪእዎ ንስኻትኩም ዋና እኮ ፅምዶ እዩ ነዚ ዝፈትሐ ዘሎ ተባሂሉ ኩላብ ኢድ ፅምዶ እያ ዘላ ይበልዋ ነሺ ንሕወሓት ከም ዶክተር ደጀን ገይሩ ዝፈልጣን ዝገልፃን የለን ይብልዎ ክደፎንዶ ዝገልፅስ ሞሊ እዩ እንታይ ሞ እዩ ፈሊጡ ረብሓ ኣምፂኡ ዶ ንባዕሉ ኣበይ ኣሎ ተሓላፊኦም እንታይ ከዮም ኮይኑ ገዲፎም ከይዱ ዝልተልዓል ኣሎ ውድብ ናፅነት ኣካላት ኣመራርሓ ኣለዎ ውድብ እዩ ስልቱን ስትራቴጂኡን እውን ዝሕንፅፅ ባዕሉ እዩ ትውድብ እዩ ብደገ ኮይንካ ክትድግፎን ዘይክትድግፎን ኢንካምበንት ኣይኮነን ክትፈርድ ናፅነትና ኢልካ ሸዋ ከይድካ ዝብል ነገር እንታይ ምልከተካ ኣብቲ ውድብ ኣብ ሸዋ ከይዱ ክሰርሖ ዝደልዩ ታክቲኩስ ንዓኻ እንታይ ምልከተካ ዝዓድሲ መወፃፅዋኣ እንታይ እዩ ኣብ ዝብል ወግዒ ክነውግዕ እናተገበአና ሸምበለል ሕምብቲት ንብል ኣለና ቲፒኤልኤፍ ኣነ ቲፒኤልኤፍ ክስዕር ይቃለስ ኣለኹ ውድበይ ንቲፒኤልኤፍ ክስዕር ይቃለስ ኣለኹ ካልኦት ብፆት ካልኦት ውድባት ቲፒኤልኤፍ ክስዕር ይቃለስ ኣለኹ እዚ ክዛረብ መሰለ እዩ ከውርደ ንስኻት ድሓን ክትስዕር ትቃለስ ኣለኻ ኢልና ንሕሰብ ምክንያቱን ከየናእሰካ ቶም ብድሕሪኻ ዘለው ጌም ዝጫወቱ ዘለው ኣብቲ ኣኼባ ኣይሰምዕዎን ዘለው እቲ ሓደ ይዛረብ ናይ ምዝራብ ወልፊ ስለ ዘለዎም ከምዚ እንታይ ዝበሃል ባርኾት ግዴታ ስለ ዝኾነ ድሕራይ እቲ ሓደ ምስ ተዛረበ ቶም ካልኦት ዘለው ብምልኦም እንታይ ይገብሩ ኣለዎ ማለት እዩ ናብ ሞባይሎም ኣትዮም ኣብዮም ዘለው እሞ ከዓ ነቲ ክዛረቦ ዘሎ ሪከርድ ገይሮም ወይ ከዓ ሪፈር ዝገብርዎ ገለ ከይመስለኩም ፍሉጣት እየን ዝኾና ተርምታት ኣለዋ ዘፅንዕዎ ንሳተን ከዓ ናይ ዲሞክራሲ ገለመለ ሕምባበ ዘቕባበ ገስ ተንቃላት ንሳተን ተፅንዕን ካብ ዋላ ደቂስካ ፀኒሕካ ድሕራይ በረደጊልካ ምዝራብ ትጅምር I don't know even እንታይ ዝበሃል ነገር ይበቃስ ኢሉ አሜዚንግ ዝኾነ በቲ ሓደ ወገኑ ትድነቕ በቲ ሓደ ወገኑ ከዓ ዊርድ ዝኾነ ነገር ስለ ዝኾነ ትግረም ኢኻ እሞ ንግረም ኣለና ክብለኩም ኢለ እየ እስክበሉ ካየ ለመቀላስ መሰለ ክቃወመ ናይ ቲፒኤልኤፍ ስትራቴጂ ድማ ነፂረ ይፈልጦ ወይ ደግፍ ነቲ ፓርቲ ዝገብሩ ደግፍ ወይ ስቕበል ምሽምቃ ምስካፍ ወይ ተዘይደጊፍካ ሰውን ተዘይልካ ግን ከጥፈካ እየ ፖለቲካ ገውናው ዝመፅእ ኣይትቃለስን ስቕበል ትምጥፋእ ድማ ብሂወት ክኾን ይኽእል ካብ መሬት ዓደቦኻ ምብራር ክኾን ይኽእል ጉድ ኔምካ ምብልሻው ክኾን ይኽእል ኣሸማቂካ
أطفيها تأجع متحس مش كل سلامنا ندل تدقاقي ما تقاليس حزب سلامنا ندل لوغن إرتراون سلام ندل مؤنو بقلي فإلو ندل سمون أنا تانا يقدامي نقول نسكين آتم غاري حانتي سلامنا ندل نقول نسكين آتم دوباتنا أي سلام يكون وسنوس توقسي زي لولو بسلام في الله يتوزر الهزبستات الحزب ركبات ولنا فضل سؤال زمس سيكون سلامنا ندل سؤال كازراوات كوني ولا حتى ما زابلت دوب بمنيات كوينات ثم زابل زنور حزبي نبوتكم لا سيتجو نبوتكم ليش توسنا بوتات الله مسترفا دوت ماليش ستوسانا بوتاتا تلو أزترفا يبهل أبغى لقلت خنتلو معت بوتاتا تريفنا أبغى لقلت خنتلو ستوسانا بوتاتا تريفنا أنا أشتلين دين بر درجام وزحت تماليسيو قال زبولق نورماليزينج وورد سالو كن لهم دوم تغييرهم تدغاغي مم يوقعوا عين فلطو ماين تيقوم تماليسهم يميلا نحنا ون كمزي كنزارب زغورنا مالتي تتماليسهم تماو زنبرو زلو حزبታት تماليسنا لنا يلوم نعلم قلص غيرهم ينغروا بر اول سعيد حزوم زمص سبات ወይ حزوم برهانه لفعاتي انغل خوينم ካብ ዳጥ ሓኒት ካብ ካልኦ ዝተፈራለ ከባቢታት እክብሎም ሰባት አምጽኦም ተመልስና ኣለና ኸውልና ይኮነን እንድሕር ዘይተመለሰልዮም ኮይኖም ሓሙሽተ ኮና ይኸላ ክልተ ኮና ይኸላ ክምለሱ ክእለዎም ኢልካ እቲ ዘረባ ቅጽል ዘለዎ ማለት እዩ ተሪር ዘረባ ተሪር መግለጽ ይኾን ነይርዎ ፌደራል መንግስቲ ክሰርሑ ዝነበሩ እምቢ ዝበለና ህዝብና እንደይመለስ ኤርትራ እንደወፃዮም ካብ መሬት ትግራይ ዘሎ ግቡ ኻናት ከምታና የምሓረና ገለን ወለና የባዕሉ ሎክስ ባዕሉ ዞም ጾይ ባዕሉ ይውሰው በቦታቸው ናቸው ያሉት እና ታሊ ዝምለስ ነው أمريت نو كم زي كون إحنا كونين حزبنا كونين هاي بالجرس يتوسنون لمن تاي لبحال نجار كنجي مركن خلينا يا سلام لمن تاي عدناك مثلا خل بقى تشجر مفتحي إننا لمن تاي لبحال نجار بحال تاسس حما خوينا لمن تاينا بقى هنا يمن قتصل جي قالوا سوات لمن تاينا لا دقفنا يمن قتصل حما قل صور سواتس لمن تاينا لا رانا يمسقون لمن تاي لبحال نجار متياق نجيب لمن تايكم تنوروا لمن تايكم حدثوا فولو تقول لمن تايكم حدثوا لايك تقول لمن تايكم حدثوا ريبوست تقول إننا حد نجار عو هيوتنا لمن تاي مالك نجمرنينا تاي تغمني تاي خيبودني لتقوم لكم نجار صبغ لي صبغ لمن تاي مال عو هيوتنا ببزح من قد كنجمرنينا إذا نجار زي أنا إلكم تجميركم أنت حرب علىكم استخاخلكم كونكم كل ببوا على تستخاخل صوري تعدي عسى كموك أس حلفنا لو عنا نقول لنا نجر لمن تاي نمن تاي خنا لو نمن تاي رياكت تجبر زلوا نمن تايكم لايك تجبر زلوا نمن تايكم شير تبلو جلس فليتكم جور إيو بحث يرجع أي تجبر يكون فليتكم جور لا تيو نايلهم مع انتقاء فليت رياكت جري زلوا نمن تاي زبل أما تخلوا تجربة أول بنادي حدرة يقولون أنت حد يرمى تشس مكراون سلزلوا خن رجع لوي تصبوا يسمعنا إلى إنه الكل جزء نايلهم مع فيديو نزيم مسليرو كسب مودة أتعمل بتخطاتي لكم أم مودة أتعلم مهنات زبل رأيتو قريفكم سلة تغدو أزي زمسجن لو أمكن أخونا لكم يزمنا تشاو ده هنغني وتام Good light. نحن حضرت حواتي ما نطيب